ኣቦይ ሓብሓብ ደቁን ገዝኡን ኣንጋሊ ስድርኡን ምዃኑ እናረኣኹ ይዓበየ። ንሱ ሳእነ ሽራኽ ዓጢቑ ንዓና ንደቁ ሲኒከር እዩ ዘዕጥቐና። ንሱ ናይ ስራሕ ኮምፕላሴኑ ከይቀየረ ንዓና ንደቁ በዓል ብዝመፀ ቁፅሪ እዩ ዝመረፅናዮ ዝኸድነና። ቁርስ ሓሊፍዎ በቃ ፀጊበየ ባህል እዩ ኣቦይ። ሹመይ ኣድያም ይበሃል። ብዘይ ኣነ ክልተ ኣሕዋት ኣለውኒ፣ ሓደ ወድን ሓንቲ ጓልን። እታ መንኣሰይ ሂዋን ትበሃል። ሂዋን ናይ ገዛና ሃዋኺት እያ። ወዳ ወዶ ኸዓ ንባባ ይኹን ነታ ኣዴና ኣፍኣፎም እትምልሰሎም ንሳያ። ንኣይ እኳ ግደፍዎ ክንዲ ፍረጣፍ እኳ ኣይትርእየንን። እቲ ሕሳስ ወልዶ ናይ ገዛና መርሃዊ ግና ገና ህፃን እዩ፣ ወዲ ክልተ ዓመት። ኣነ ኸዓ ኣነየ ናይ ቦይ ፍቕሪ ብዙሕ ኣይርዳአንን። ሕጂ ኩሉ ምስ ኮነ እዩ ዝስቆረኒ፣ ሕዚ እዩ ኩሉ ዝርዳአኒ ዘሎ። ኣደይ ሕማቕ ናይ ቦይ ኣብዚ ሓያት ተነግረኒ ነይራ። እቲ ፍቕሪ ኣቦነቱ ላዕልን ታሕትን ኢሉ ንዓና ብምዕባይ እናረኣኽዎ እንተለኹ ናይ ደይ ሕማቕ ስምዓት ግና ይስዕረኒ ነይሩ። ዓውርቲ እየ ነይረ። በዚ ምኽንያት ንባባ ካብ ዝሰምዖ ዘይሰምዖ ይበዝሕ ነይሩ። በዚ ምኽንያት ይቐፅዐኒ ይወቕዐኒ ብዙሕ ነገር ነይሩ። ድሕሪ ቅፅዓቱ ግና ንዓኺ ክሕሸክ ኮዩ ዛጓለ ይብለኒ። ሓደ እዋን ንገዛና ዝበታትን ዘረባታት ክውረዩ ጀሚሮም። ኣነ ነታ መንኣሰይን ደቂ ካልኦት ሰብኣይ ምዃና ኣደይ ንባባ ደቂ ኻየን ስለ ዝበለቶ ጥራሕ ኣቦና ከም ዝኾነ ክውረ ጀሚሩ። ኣብዚ ሰዓት እዚ እዩ እምበኣር እታ ክትበታተን ቁሩብ ዝተረፈታ ገዛና ናብ ዕግርግርን ህውከትን ዝኣተወት። ክውግሕ ክመሲ ጭኽጭኽ ጎይቂ ጸርፊ ጥራሕ ኮይኑ ኣደይ ገበና ንምሽፋን ምእንቲ ክጥዕማ ንዓይኒ በይነይ ፍለይ ኣቢላ ንሱ ፈቐድኡ ስለ ዝኸደ ስርሑ ስለ ዝፈልጥ እኳ እዩ ዘረባ ሰባት ሰሚዑ ንዓይኒ ደቁን ምንባር ዝኸልአና ዘሎ ትብለኒ። ሓቂ መስለኒ ስለ ዝነበረ ንባባ ዝነበረኒ ዘይምኽባርን ንዕቀትን ልክዕ ሓሊፉ እዩ ነይሩ። ኣቦይ ኣሎ ዝተብሃለ ነጋዳ እዩ። ኣብቲ ንነብረሉ ዝነበርና ከባቢ ዳርጋ መብዛሕትኡ ነጋዳይ ብደንቢ ዝፈልጦ ነይሩ። ነደይ እውን ከምኡ። ሓደ መዓልቲ ምሸት ኣብ ገዛና ሓይል ጭኽጭኽ ይለዓል። ባባ ነደይ ንምንታይ ኺ እቲ ሓቂ ዘይትነግርኒ? ንምንታዩ ከምዚ ዓይነት ወረታት ዝውረ ዘሎ? ካበዩ መበገሲኡ ይብላ። ንስኻ ኣብ ልዕለይ ዝወለድካዮ እንተደኣ ሃልዮምኻ ዘይትነግረኒ በለቶ ዝሓተትኩ ክኻሊእ ትብልዮ ዘለኽ ኻሊእ ይብላ ባባ። በዚ ምኽንያት ብዙሕ ተጨኻጪኾም። ባባ ግና ሕዚ እውን ትዕግስቲ ዝመረፀ ይመስል። በዚ መንገዲ ብዙሕ ምስ ጸንሑ ግና ባባ ኣቕሉ ተጸንቂቑ፣ በቃ በሊ ከምዚ እንተደኣ ክትረዳድእኒ ዘይኽኢልኪ ንስድራ ክንገሪ፣ ኣነ እውን ንሰባተይ ክነግር በቦታና ክንሕዘለና በላ። ኣደይ ሕዚ እውን ምስ ስምማዕ ይመረፀትን። ንምንታይ ዝነግሮም በለቶ? ካብ ጽርግያኮ ኣይኮንኩን ኣርየምጼኪ፣ ብስርዓትኮ የምጼኪ። ስለዚ ኸዓ ብስርዓት እየ ጸግዐ ክዘትሕዘክ በላ። እዚ ተዛሪቡ ኣቦይ ናብ ምድቃሱ ሓሊፉ ደቀሰ። እታ ኻልአይቲ ምሸት ግና ሂወትና ቐይራቶ። ስድራና ምብትታን ጥራሕ ዘይኮነስ ልዕሊ እያ ጌይራትና። ከምቲ ናይ ዝሓለፈ ምሸት ክጨኻጨኹ ኣምሽዮም ባባ ዘረባ ኣምሰልቾ ሓሊፉ ይደቂሱ። ድቃሱ ግና ንሓንቲ ለይቲ ጥራሕ ኣይነበረትን፣ ዘለኣለማዊ ድቃሲ ነይሩ። ኣደይ ኣቦና መንጢላትና ምስ ደቀሰ ብፋስ ጌራ ኣብ ዝደቀሰሉ ዳግመ ከይምለስ ጌራ ቀቲላቶ። ኣደይ ንባባ ሂወቱ ኣሕሊፋቶ። ሽዑ ምስ ደቀስናዩ እዚ ኩሉ ጌራ ምማቱ ምስ ኣረጋገጸት ንዓይ ናብ መደቀስ ክፍለይ መጽያ እቲ ሰብኣይ ሞይቱ ትብለኒ።
ኣዘራርባ ብዙሕ ኣይተረድአንን እንታይ ማለት ክይበልክዋ ኣቦኺ ካሊእ እዩ እዘቦኺ ኣይኮነን ናይ ምንኣስክ እውን ካሊእ እዩ ንመርሃዊ ጥራሕ እዮብኡ በለትኒ ንምንታይ ክሳብ ሎሚ ዘይነገር ክንበልክዋ ንሱ ንግዜኡ ምንመ ይገብረልክን ሕዚ ግና ንዓኸን ንደቅኽን ክቐትለክን እየ ኢሉ ፋስ ገይሩ ምስ ተቃለሰኒ ኣነ ቐዲመዮ በለትኒ እቲ ትዛረቦ ዘላ ዘረባ ደምፂኒ ንምንታይ ከምዚ ገይራ ክብል ንርእሰይ ሓሲበ ምስቲ ዝነበረኒ ነገራት ተሓዋዊሱኒ ግራኣትኒ ባባ ምሟቱ ዘይኮነስ እቲ ካብ ዝውለድ ኣትሒዘ ዝፈልጦ እቲ ንዓና ኢሉ ላዕልን ታሕትን ዝብል ዝነበረ ጥዑምን የዋህን ኣቦ ኣይቦኽንን ትበሃል መሬት ጸልሚቱኒ እዚ ኩሉ በይነይ እናሓሰብኩን ከለኹ ኣደይ ናይ ሕዚ ሰብንታይ ሰምዐ ክተዋፅኒ ኺ ትብለኒ ኣማራፂ ደው ኢለ ክሓስብ ፈቲነ እንተ ደኣ ውይ ኢለ እሞ ሰብ ኣኪበ ኣደይ ተኣሲራ መመክሒ ሰባት ኮይና ኣሕዋተይ ኣቦኦም ስኢኖምስ ኣዲኦም ከዓ ክስእኑ ኢለ ሓሲበ ልዕሊ እዚ ክሓስበ ይከኣልኩን ዝነበረን ንመማረፂ ነደይ ምሕጋዝ እዩ በቲ ተኸዲንዎ ዝነበረ ኮቦርታ ጠቕሊልና ናብ ደገ ኣፊት ገዛና ደርቢናዮ እቲ ኮቦርታ ልዒልና ድማ ኣብ ድሕር ገዛና ኩዒትና ቐቢርናዮ እቲ ገበን ግና ከይወዓለ ከይሓደረ ምውፅኡ ኣይተረፈን ንግሆ ንቤተ ክርስትያን ብገዛና ዝሓልፋ ኣንስቲ ርኤንኦ ሰብ ተኣኪቡ ገዛና ብፖሊስን ብብዙሓት ሰባትን መሊኡ ናይ መጀመርታ ተጠርጣሪት ኣደያ ነይራ ምኽንያቱ ከዓ እቲ ዝውረ ዝነበረ ወረታት ኩሉ ስለ ዝፍለጥ ንሳያ ተጠርጣሪት ኣደዮ ሲዶምዋ ኣይቀተልኩን ስለ ዝበለት እምበኣር ንኽጻረ ናይ እስካሪን ምርመራ ንኽግበር ናብ ላዕለዋይ ሆስፒታል ንክኸይድ ብፖሊስ ተኣዚዙ ኣነ ናኣሕዋተይን እውን ናብ ፖሊስ ጣብያ ተወሲድና ኩሉ ንፈልጦ ክንዛረብ ተጠይቕና ኣነ ግና ናይ ኣደይ ጭካነ ልዕሊ ዓቕነይ ስለ ዝኾነኒ ንሳቐታሊት ኣነ እውን እትሬሳ ኣጓቲተ ናብ ደገ ከምዛዋፀኽዋ ተዛሪበ ብድሕሪ እዚ ናይ ኣቦይ ሬሳ ተቐበረ ኣነ ን6ዱሽተ ዓመት ማእሰርቲ ተፈሪዱኒ ኣደይ ንዘለኣለም ተፈሪድዋ ኣብ ቤት ማእሰርቲ ትነብረላ ኣነ ግን ድሕሪ 6ዱሽተ ዓመት ተፈቲሐ ሕዚ እውን ኣብ ሕማቕ ሂወተይ ዘለኹ ኩሉ ሻብ እቲ ሬሳ ይረአየኒ መልክዕ ዘይብሉ ጸዋግ ሂወት ይነብረ ኣለኹ።